لمحبنا نحن نزودلنا بدلهم كم زحدقنا لهم بدلنا نعمسنا ندقلنا كفاد حنا برفتنا يتتونا መንግስትን ኃይልን ክብርን ዘለዓለምነት ካይማ አሜን። አወዝት የማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ሕና ከድንግል ኢኺ ብስጋኹን ድንግል ኢኺ አደ እግዚአብሔር ጽባዖት ጎይታ ሰራዊት ሰላም ለክልኹ ንስፍካ አንስት ብርክቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኸ እዩ። ኦ ፍስሕቲ ደስ በልኪ ኃጢአትና ክሰረየልና ነፍቲ ወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን። ይፍታሕ ወይ ስረ ጊዜና ሁላከን ወድሃን ኢየሱስ ክርስቶስ ካሊ ከካህናት ሠራዊት ያድምሳት ሲያበሳው ደብረ ከሳቴ ብርሃናቱ አብየ ካህናቱ አፌ ዲያቆናቱ ዱአንሳሉ ገጻናት በበስምክሙ ክንፍታኑን ጻኔ ይረስያንስ ኩሉዓን ሰማያት እግዚኦ መሐረነ ክርስቶስ መልአክ ሰርተልተ እግዚኦ መሐረነ ክርስቶስ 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 كمون بنت اجزتنا مريم مهرنا كريستوس مر عصر تفلته بنت اجزتنا مريم مكسوس بنت اجزتنا مريم مكسوس بنت اجزتنا مريم مهرنا كريستوس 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 ذا ساعات يا من بارسكا قويتانا ኢየሱስ ክርስቶስ መቃብርን መፈጸምታ ሰዓት መዓልትን እያ ከምኡውን ድቅ ሳምሳል መስለ ዝኾነ ከመወዳእታ ጊዜ ዕድመ ሰብ ተወፀር ናይ ምስጋና ጸሎት ሰናይ ነገር ንዝገበረልና ይቕረ ባህል እግዚአብሔር አቦን ጎይታና አምላክናን መድኃኒናን ኢየሱስ ክርስቶስ ነመስግኖለና ሰዊርናን ረዲእናን ይሓልዩናን ኣቕሪብናን ተቐቢልናን ተማዕብናን ነጽንናን ክሳዕ ዛ ሰዓት እዚያውን ኣብፅሕና እዩ ሕጂውን በዛ ቅዱስ ዕለት እዚያን በኩሉ ዘመን ህይወትና ብፍጹም ሰላም ካለወና ኩሉን እግዚአብሔር አምላክናን እንደምነለና ወጎይታና እግዚአብሔር ኩሉ ተሕዛቦን ጎይታና አምላክናን መድኃኒናን ኢየሱስ ክርስቶስ ላለ ሁሉ ግብርህን መንት ሁሉ ግብርህን አውሽታ ሁሉ ግብርህን ነመስገነካለና ስለ ሰወርካናን ዝረዳኻናን ዝሓለኻናን ናባኻውን ስለ ዝቕረብካናን ተቐበልካናን ስለ ዘቐብካናን ዘጥናኻናን ክሳዕታ ሰዓት እዚያውን ስለ ዘብፅሓኻና ነመስግነካ ኦ ጎይታ ይቕረ በለልና ኦ መፍቀር ሰብ ስለ ዝንድመነካለና ካብ ምሕረትካው እንደለና ነዛ ቅድስ ዕለት እዚኣን ኩሉ ዘመድ ወንትናና ካብ ምፍራ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡእን ጉህልን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ፀላን ኦ ጎይታ ካብ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታ እውን ኣርሕቕ ዝጥዕምን ዝሓሽን ዓዘልና ተመንን ቅርቢትን ኩሉ ሓይሊ ፀላን ክረግዝ ስልጣን ዝሃብካና ንስኻ ከማ ካብ ኩሉ ክፉእ ኣድሕነና ባላሃና እምበርና ፈተና ይተእትወና ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ብዝገበሮ ምሕረትን ቅረታን ንስኻ ማዕረም ህቡም ዝኾነ መንፈስ ቅዱስን ምስጋናን ጽንዓትን ክብርን ብኡ ዘለካ ሎሚ ኩሉ ሰዓኒ ዘለዓለመ ዓለም ኣሜን። ወኣምላክ ከምሳልኻ መሓረኒ ከም ተዓቢርኻ ኣበሳይ ደምስስ ካብ ኣበሳይ ፀቢቅ ሓፅበኒ ካብ ሓጢኣተይ እውን ኣፅርየኒ ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ብቅድመ እዩ ብዘረባኻ ጻድቕ ብፍርድኻ ንፅወንካ ትርከብ ሳነ ንዓኻ ጥራይ በደልኩ ኣብ ቅድሚኻ ከይገበርኩ ንሆ ብኣበሳ ተወለድኩ ናይ ከዓ ብሓጢኣት ተነሰተኒ ንሆ ንዓቃ ውሽጢኻ ትደልዮ ኣሕበቡምቶም መሓረኒ እንተኸፀርሱ ስምዕዛ ጥርየኒ ካብ በረርክ ጸሎ ፀበኒ ተንዝቐጥቀጥ ቀየናፅም ትሕጐሳ ዝባህታን ሓጐስን ኣስማዓኒ ገጽካ ብሓጢኣተይ ከውሎ ንዘላ ኣበሳይ እውን ደምስሶ ወኣምላኽ ጽሩይ ልቢ ፍጠረለይ ጽኑዕ መንፈስካ ውሽጢ ይሓድስ ካብ ገጽካ ይደርብየኒ ቅዱስ መንፈስካ እውን ኣይተግድፈኒ ሓጐስ ምልሓንካ ምለሰለይ ብፈቓደኛ መንፈስ እውን ደግፈኒ መገድኻ ንመፍረስ ተኸምሮም እየ ሓጥኣን ናባኻ ክምለሱ እዮም ወኣምላኽ ኣምላኽ ምድሓነይ ካብ ዕላድም ኣናግፈኒ ልሳነይ ጽድቂ ሃልል ክትብለሉ እያ ጎይታዬ ኣፈይ ምስጋና ክነገር ስኸናፍረይ ክፈት መስዋዕቲ ባይሃብለካን እዩ ተዘይኮነስ መቕረብ ኩልካ ነረ መስዋዕቲ ምራራይ ትብጎን ኢኻ እሞ መስዋዕቲ ኣምላኽ ስውር መንፈስ እዩ ወኣምላኽ ንስውርን ቁጥቁጥን ባይቱን ኣኾን ኢኻ ንጽዮም ፀጋኻ ሰናይ ግበረላ መካትያት ኢየሩሳሌም ውንዳ ሽዑ መስዋዕቲ ጽድቂ ብዝሓር መስዋዕቲ ብምሉእ መስዋዕቲ ባሃክብለካ እዩ ሽዑ መሰዊኢኻ ኣርሓ ከቕርብልካ እዮም ሃሌሉያ ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ ሓጢኣተይ ክሓድገለይ ከዓ እልምኖ። መዝሙር 130 ወእግዚአብሔር ካብ ዓሚቕ ናባኻ ኣውሆ ጎይታዬ ድምፀይ ይስማ ኣእዛንካ ናብ ድምፂ ምህልላይ የቕልባ እግዚኣብሔር ኣበሳን ተተቓጻጸርካስ ጎይታዬ መንደው ክብል እዩ ግና ከምእንቲ ቕበርዶኻ የቕሬታ ምሳኻ ኣሎ ንእግዚኣብሔር ይጽበ ነፍሰይ ትጽበላ ብቓል እውን ተስፋ ገብር ኣለኹ
ሓለፋቶም ወጋሕታት ጽበየ ሓለውቲ እዎ ሓለፋቶም ወጋሕታት ጽበየ ሓለውቲ ነፍሰይ ንእግዚአብሔር ትጽበየላ ሳህልያ እግዚአብሔር ብዙሕ ምድሓን ከኣብዩ እሞ ወእስራኤል ንእግዚአብሔር ተጸበዮ ንሱ እውን ንእስራኤል ካብ ኩሉ ኣበስኡ ኸድሕነ እዩ። ሃሌሉያ። A song of degrees. Lord, remember David of all his meekness, how he swore to the Lord. A song of degrees, O Lord, my heart is not exalted, neither have mine eyes have been hotly raised, neither have I exercised myself in great matters, nor in things too wonderful for me. I shall have sinned if I have not been humble, but have exalted my soul according to the relation of a wing to his mother. So wilt thou recompense my soul. Let Israel hope in the Lord from henceforth and forever. Amen. Hallelujah. مئتين ثلاثة كلتان وእግዚአብሔር ንዳዊት ኩሉ መከራኡ ዘክራሉ ንሱ ንእግዚአብሔር ከም ዝመሃለ በታ እግዚአብሔር መህደሪ ነቲ ናይ ያዕቆብ ስልጡን ክሳብ ዝረክብሲ ብሓቂ ናብ ድንኳን ቤተይ ኣይኣቱን ኣብ መንጸፍ ዓራተይ ኣይድይብን ነይንተይ ድቃስ ንኸበሮ ኣይነይውን ሰለምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም ተመባጽዕ ዘክረሉ እንሆ ብዛዕባ ኣብ ኤፍራታ ሰማዕና ኣብ መሮር የዓር ረኸብናያ ናብ ማህደሩ ንእቶ ኣብ መርገጽ እግሩ ንስገድ ወእግዚአብሔር ንስኻን ታቦት ኃይልኻን ተንስኡ ናብ ቦታ ዕረፍትኻና ካህናትካ ጽድቂ ይልበሱ ቅዱሳንካ ድማ እልል ይበሉ ምንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ እግዚአብሔር ንዳዊት ካብ ፍረ ከርስኻ ኣብ ዝፋንካ ኸቐምጥ እየ ውሉድካ ኺዳነይን ነቲ ዝምህሮም ምስክረይን እንተ ሃለዉ ውሉዶም ድማ ኣብ ዝፋንካ ንሓዋሩ ኽቕመጡ እዮም ኢሉ ብሓቂ መሃለሉ ካብኡ ኣይክርህቕን እዩ እግዚአብሔር ንጽዮን ሃሪዋ እዩ እሞ መህደሪኡ ክትከውን ብሓጋ እዚኣ ንሓዋሩ መዕረፊተይ እያ ብሂገያ እሞ ኣብዚኣ ክነብር እየ ንሲላይ ኣጸቢቐ ኽባርኾ ንሊላይ ላያ ኣጸቢቐ ኽባርኾ ንሲሳያ ኣጸቢቐ ኽባርኾ ንድኻታታ እንጌራ ከጽግቦም እየ ንካህናታ መድሃን ከልብሶም እየ ቅዱሳና ካብ ብሃጎስ እልል ክብሉ እዮም ኣባ ቀርኒ ዳዊት ከብቆል እየ ንቕብኦይ መብራህቲ ኣዳለኹ ንጸላቱ ነውሪ ከልብሶም እየ ኣብ ልዕሊኡ ግና ዘውዲ ከንጸባርቕ እዩ ሃሌሉያ አሜን መዝሙር 133 እነሆ ኣሕዋት ብሓደ ሓቢሮም ክነብሩ እስክንደይ ሰናይን ጥዑምን እዩ ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን ናብቲ ክቡር ዘፈር ልብሱ ዝወርድ እዩ እግዚኣብሔር ኣብ በረኸትን ህይወትን ንዘለዓለም ኣዚዙ እሞ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ ሃሌሉያ አሜን ሃሌሉያ መዝሙር 134 አቱም ብለይቲ ኣብ ቤት እግዚአብሔር እትቆሙ ኩልኩም ባሮት እግዚአብሔር ንእግዚአብሔር አመስግንዎ ኣብ መቅደሱ ኣዳብኩም አልዒልኩም ጸልዩ ንእግዚአብሔር ከአመስግንዎ ሰማይን ምድርን ዝገበረ እግዚአብሔር ካብ ጽዮን ይባርኽኩም ሃሌሉያ አሜን ሃሌሉያ መዝሙር 137 እንተቃርባታት ባቢሎን ተቐመጥና ጽዮን ምዘከርና ብኸና መሰንቆታትና ኣብቲ ኣብኣ ዘሎ ዕባላ ኣሰቓልናቶም ዝማርኹና ናይ መዝሙር ቃላት ካባና ደለይቶም ስቐይትና እውን ሓደ መዝሙር ጽዮን ዘምሩልና እናበለኩን ሕጎስ ለመኑና ከመይ ገርና እሞ መዝሙር እግዚአብሔር ኣብ ምድሪ ጓና ክንዝምር ኢየሩሳሌምን ተረሲዕክስ የማነይቲ ኢደይ ትረሳዓኒ እንተዘይዘኪረክን ኢየሩሳሌም ካብ ሓለፋ ኩሉ ሓጎሰይ እንተዘይገረያስ
መልሓሰያብተን ሓገይ ትጣበቕዎ እግዚኣብሔር ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክረማት ክትዓኑ ዘለኩ ጓል ባቢሎን ሕነት ዝገበርከና ዝፈድየክ ምስጉን እዩ ንህፃናት ክሒዙ ኣብ ከውሒ ዝጭፍልቖም ምስጉን እዩ ሃሌሉያ መዝሙር 138 ብምሉእ ልበይ የመስክነካ ኣብ ቅድሚ ኣማልኽቲ ምስጋናኻ ዝምር ንቓልካ ሓለፋ ኩሉ ስምካ ዓቢኻዮ ኢኻ እሞ ናብ ቅዱስ መቕደስካ ኣቢለ ክሰግድ ንስምካ እውን ስለ ሳህልኻ ንሓቅኻን ኢለ ከመስግን እየ በታ ዝፀዋዕ ኩላ መዓልቲ መለስካለይ ኣትባዕኻኒ ንነብሰይ ኣበርትዓኻያ ጎይታየ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም ክብሪ እግዚኣብሔር ዓብዪ እሞ ብዛዕባ መገድታት እግዚኣብሔር ክዝምር እዮም እግዚኣብሔር ልዑል እሞ ንትሕት ይርዮ ንዕቡይ እውን ካብ ርሑቕ የለልዮ ብማእኸል መከራ እኳ እንተኸድኩ ንስኻ ህያው ትገብረኒ ኢድካ ኣብ ኩራ ጸላእተይ ተዘርግሕ የማነይቲ ኢድካ እውን ተድሕነኒ እግዚኣብሔር ክፍጽመለይ ጎይታየ ጸጋኻ ንዘላለም ይነብር ንተግባር እዳውካ ይትሕደጎ ሃሌሉያ ሃሌሉያ መዝሙር 141 ጎይታየ ናብኻ እብያ ኣለኹ ቀልጢፍካ ንሰኒ ጽዋዕካ ከለኹ ንድምፀይ ዝንበሉ ጸሎተይ ኣብ ቅድሚኻ ከም ዕጣን ብልዓሊ ኢለይ ከም መስዋዕቲ ምሸት ይኹን ጎይታየ ንኣፈይ ከፊር ግበረሉ ደገ ከራኽረ ይሓሉ ምስ ገበርትልከይ ረሲእነት ከይገብርሲ ንልበይ ናብ ክፋእታ ይተዘንብሎ ኣነ እውን ካብ ትጥዖም ብልዖም ኣይብላዕ ጻድቕ ይውቅዓኒ ለኻስ እዩ ይዝለፈኒ ዘይትርእሲ እዩ ርእሰይ ኣይበይሎ ጸሎተይ ገና በይከዮም እዩ ፈረቶም ብዘይረብስ ጸደፉ ቃላተይ ጥዑም ምዃኑ ሰምዑ እዮ ከምቲ ሰብ ንምድሪ ዝትልሞን ዝሓርሶን ዓጽምትናብ ከምኡ ኣባብ ሲኦል ተበተነ ወእግዚኣብሔር ጎይታየ ንዓይንተይ ናባኻ እየን ኣባኻ ውከል ኣለኹ ንነፍሰይ ኣይትኽዓዋ ካብ ዘፃውንለይ መፃወድያን ካብ ምፍጠራ ገበርቲ ከይትሓልወኒ ኣነ ክሓልፍ ከለኹ ስለስያና መፃወድዮም ይውደቑ ሃሌሉያ አሜን ሃሌሉያ መዝሙር 142 በኣውታ ናብ እግዚኣብሔር እዊ ብድምፀይ ናብ እግዚኣብሔር ምህለል ኣለኹ ጓህየይ ኣብ ቅድሚኡ እኹ ሽግረይ ኣብ ቅድሚኡ ነግር መንፈሰይ ኣብ ውሽጠይ ምስ ማህመነ መገደይ ፈለጥካ ኣብታ ዝሓልፋ መገዲ መፈንጠራ ሃቦለይ ኣብ የማን ጠምት እሞ ርኤ ዝፈልጠኒ የልቦን መቆቢል ሰኣንኩ ንነፍሰይ ግዲ ዝገብረላ የልቦን ወእግዚኣብሔር ናባኻ እወይኹ ንስኻ መቆብየይ ኣብ ምድሪ ሕያዋን ግደይ ኢኻ ኣብ ብዙሕ መኸራ እየ ዘለኹ እሞ ኣውያተይ ስማዕ ሃይሎምን እዮም እሞ ካብ ሰጎግተይ ኣናግፈኒ ንስምካ ከማሱስ ንነፍሰይ ካብ መእሰርቲ ኣውፃእያ ሰናይ ክትገብረለይኻ እሞ ጻድቃን ክኸቡን እዮም ሃሌሉያ አሜን ሃሌሉያ Praise the Lord, O my soul. Praise the Lord, O my soul. I will praise the Lord in my life. I will sing praises to my God as long as I exist. Do not trust in the princes nor in the children of men, in whom there is no salvation. Their spirit shall go forth, and they shall return into the earth in that day. All their thoughts shall perish. Blessed is he whose helper is the God of Jacob, whose hope is in the Lord his God, who made heaven and earth, the sea and all things in them, who keeps truth forever, who executes judgment for the oppressed, who gives food to the hungry. The Lord looses the bound and sets up the broken down. The Lord gives wisdom to the blind. The Lord loves the righteous. The Lord preserves the strangers. He accepts the orphan and widow, but he will destroy any way of the sinners. The Lord shall reign forever, and your God, O Zion, from generation to generation. Hallelujah. Amen. Hallelujah.
መዝሙር ዳዊት መበል 147 ሃሌሉያ ንኣምላኽና ብመዝሙር ምውዳስ ሰናይ እዩ ጥዑም እሞ ምስጋና ይግባእ እግዚአብሔር ንኢየሩሳሌም ይሃንጽ ንስሉዳት እስራኤል ይእክብ ኣሎ ንልቦም ተሰብሩ ይፈውስ ነቕሳሎም ይዘንን ቁጥሪ ከዋኽብቲ ይቖጽር ንኹላቶም በብስሞም ይሰምዮም ጐይታና ዓብዪ ሓይሉ ብርቱዕ እዩ ምስቲ ባዕሉን ወሰን የብሉን እግዚአብሔር ንጥዑታት ይድግፎም ንረስያን ግን ኣብ ምድሪ የውድቖም ንእግዚአብሔር በምምሳው ዘምሩሉ ንኣምላኽና ውዳሴ ብመሰንቆ ዘምሩሉ ነቲ ንሰማያት ብደመና ዘጐልብብ ንምድሪ ዝናም ዘዳሉ ናብ ኣኽራን ሰዓር ዘብቁል ነቲ ንእንስሳ ንዝምህረሉ ጨጫዊት ኳኳብን ዝመግብ ዘምሩሉ ንሓይል ፈረሳይ ብጎን በጋር ሰብኣ ይሕጐስን እግዚአብሔር በቶም ዝፈርሕዎን ዝጸግውን ዝጽበይ ይሕጐስ መሃርሃር መዓጭ ቃጽኒዑ ንደቅኻ ኣብ ማእከል ክባሪኽዎም እሞ ወኢየሩሳሌም ንእግዚአብሔር ኣመስግኒ ወፂኡን ንኣምላኽ ክወድሲ ኣብ ወሰናት ክሰላም ይገብር ብስብሒ ስርናይ የጽግበኪ ትእዛዙ ናብ ምድሪ ይሰድድ ቃሉ ቐልጢፉ ይጐይ ንበረድ ከም ጸምሪ ይህብ ንኣሳኺታ ከም ሓሙቕ ሺ ይብትኖ ንበረዱ ከም ርፍራፍ ይድርብዮ ኣብ ቅድሚ ቁሩ ኸመን ይቐውም ቃሉ ይሰድድ እሞ የምክኾ ንፋስ የንፍስ እሞ ማያት ይውሕዙ ቃሉ ንያዕቆብ ስርዓታቱን ፍርድታቱን እስራኤል ነገረ ንኻልኦት ኣሕዛብ ከምዚ ኸታ ኣይገበረሎምን ፍርድታቱ ኸ ኣይፈለጡን ሃሌሉያ አሜን ሃሌሉያ መዝሙር 148 ሃሌሉያ እግዚአብሔር ኣብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእኽቱ ኣመስግንዎ ብዘለኹም ሰራዊት ኣመስግንዎ ኣትን ፀሓይን ወርሕን ኣመስግንዎ ኣቱም ብሩሃት ከዋኽብቲ ኣመስግንዎ ኣቱም ናይ ሰማያት ኣብ ልዕሊ ማያት ዘለኹም ማያት ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር ኣመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚኣብሔር ካብ ምድሪ ኣመስግንዎ ኣቱም ገበላን ባሕርን معامون كلهم أتوم حون بردنا سحيتان جمن قالوا تسبت وبلان أتوم آخران كربيتن كلهم فريت وامن سعداتن كلهم أراويتن كلهم إنسان لما متولوا فريت نفرت عوافن نجستات مدرن كلهم أحزاب مسافنتن كلاتكم فرت مدرن أقوابزن قرازتن عبيت مسنا عشو سمو بين العليو قرموا أبلع السماين مدرن يمون اسمك دي أبيهر يمسكنوه نهزبون قارن العالي سلازو كلهم قدسانو دك إسرائيل اتزغربو هزبي يمسكنو الله هللويا آمين هللويا ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 ነው ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ጻድቕ ንኣምላኽ ዝፈርሕ ምጽና እስራኤልን ጽበ ነበረ መንፈስ ቅዱስ ማ ነገሮ ነቲ መሲሕ እግዚአብሔር ከይረአይ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከኣነ ቤተ መቅደስ መጸ ወለዱ ነቲ ኢየሱስ ሕፃን ከም ስርዓት ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቑፎ ንኣምላኹም ከም ዝናበለ ባረኸዎ ጐይታ ነትናዛ ምግላፅ ብርሃን ንህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓን ከዓይንታይ ካብ ርኣያስ ሕጂ ከም ዘረባኻን ባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምስር ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና ኣሜን ክፍለታት ጸሎት እንሆ ኣብ ቅድሚ ጥቕኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ፍርድን ብቑዕ ስለ ዝኾነ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ ግን ከ ነፍሰ ጌና ኣብ መሬት ነብሪ ካብ ኣለኹስ ተነስሒ ምክንያቱ መሬት ኣብ መቓብር ኣይውድሶን እዩ ኣብ ሞትካ ዝክሮ የልቦን ኣብ ገሃነም ዘመስግኖ የልቦን እሞ ካብ ድቃስ ትኪት ተንሲእኪ ናብ መድሓኒኺ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማህፀኒ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይኹን መዋዕል ሰብ ዘይወዳእ ዝዓለም ዝኸኣን ዘለዓለም ዝነብር እንታይ ዝኸውን ነፍሰይ ንስር ዝኾነ ምኽንያት መሃለወክ ነይሩ ክንከትፅኢር ዝኾነ ተግባራት ግን ትሕማቕ እከይክን ኣብ ቅድሚ ሓቀኛ ፈራዲ ምስ ዝቕላዕ ኣብ ዓራት ሓጢኣት ተሰጢሕኺ ኣብቲ ሸለልተኛን ከዳዕን ስጋ ከለኹ እንታይ እዩ ትህብዮ መልሲ ወክርስቶስ ኣምላኸይ በቲ ኣዝዩ ዘፍርህ ፍርድኻ ስንብል ነቲ ዘለዓለማዊ ፍርድኻ ንብርከኽ
መለኮታዊ ነጸብራቃዊ ብርሃንካን ክትከት ኣለኹ ኣነ ሕሱም ድንስ ኣብ ዓራተይ ደቂሰ ዘለኹ ኣብ ሂወተይን ዘይጉድስ ዝኾንኩ ናይቲ ተቐባል ቀረጽ ኣብነት ምውሳድ ኣብ ልበይ እናወቃዕኹ ኣምላኽ ኣነ ገበነኛ እሞ ቅረበለለይ ይብል ኣለኹ ይእዜኒ ወዘልፈኒ ወለዓለመ ዓለም ኣሜን። ኦ ነዚ ትድንግል ናብ ባርያኺ እተቕጥፍ ትላለዩ የርሲ በርሒ ነቲ ኣብ ሕሊናይ ከም ማዕበ ዝንገማጠል ክፉሓ ሰባት ካብያና እዮም ነታ ሕመምቲ ነፍሰይ ከምትነት ኣዝዩ ሃለዋታት ጠፊኡ ኣሎ እሞ ናብ ጸሎትን ንልቓሕና በግስ እያ ምክንያቱ ንስኺ ካሊትን ምሕረትን ትልምንን ኣላይት ኣለይኺ ኣልተይትይወት ንጉዘይ ናብናኸይ ጎይታ ኢየሱስ ክርስቶስ ተስፋ ኢኺ ጌታ በዛሬት እዚኣ ንዓሙ ዘይኃጢአት መሓድር ሃልወና ወኣመና ኣቦታትና ንስሓ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለዓለም ክቡር ዝመልኦ እዩ ኣሜን። ኦ ጌታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኾነልና ዓይንቲ ኩሉ ንዓኻ ይጽበያ ኣለዋ ንስኻ ኣብ እዋኑ ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩሉ ወሰናት ምድርን ስምዓና ኦ ጌታ ንስኻ ኢኻ ካብዚ ዓሌት እዚ ንዘለዓለም ተድሕነናን ተቐበናን ኣሜን። ኦ ጌታ ብሩኽ ኢኻ እሞ ፍርድኻ መሃረኒ ኦ ጌታ ብሩኽ ኢኻ እሞ ሓቅነትካ ኣረዳእኒ ኦ ጌታ ብሩኽ ኢኻ እሞ ክብርኻ ኣብርሃለይ ኦ ጌታ ምሕረትካ ንዘለዓለም ይነብር ኦ ጌታ ንዓይ ንተግባር ኢካ ካብ ወልዶ ናብ ወለዶ ማዕቆብየይ ስለ ዝኾንካ ኣይትንጸገኒ ኦ ጌታ ንዓኻ በዲለ እየ እሞ መሓረንን ነፍሰይ ኣድሕና እናበልኩ ይጽልእ ኣለኹ ኦ ጌታ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይን ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈለጡኻ ክብርኻ ከዓ ናብ ቁንዓት ልቢ ተምጽእ ጸጋን በረኸትን ምስጋናን ሓቅን ናትካ እዩ ኦ ጌታ ዓለም ዝነበርካን ንዘለዓለም ትነብር ዘለኻ ኣቦ ወድን መንፈስ ቅዱስን ንዓኻን ምስጋናን ውዳሴን ግርማን ይግባእ ሎምን ኩሉ ሰዓት ንዘለዓለም ዓለም አሜን። Holy God, holy, mighty, holy, immortal, who is born of the Virgin, have mercy upon us. Holy God, holy, mighty, holy, immortal, who was crucified for us, have mercy upon us. Holy God, holy, mighty, holy, immortal, who rose from the dead and ascended into the heavens, have mercy upon us. Glory to the Father, and the Son, and the Holy Spirit, now and ever, unto ages of the ages. Holy Trinity, have mercy upon us. O Holy Trinity, have mercy upon us. O Holy Trinity, have mercy upon us. O Lord, forgive us our sins. O Lord, forgive us our iniquities. ኦ ጌታ ኃጢአትና ሓደገልና ኦ ጌታ በደልና ይጸጽበልና ኦ ጌታ አበሳና ይቀርበለልና ኦ ጌታ ንሕሙማት ህዝብኻ ብፅሓዮም እሞ ምንቲ ተቅዱስ ስምካ ኢልካ ፈወሶም ኦ ጌታ ንሕሙማት ህዝብኻ ብፅሓዮም እሞ ምንቲ ተቅዱስ ስምካ ኢልካ ፈወሶም ኦ ጌታ ንሕሙማት ህዝብኻ ብፅሓዮም እሞ ምንቲ ተቅዱስ ስምካ ኢልካ ፈወሶም ኦ ጌታ ነቶም ዝሞቱ ኣቦታትና ናዴታትና ንኣሕዋትና ናሓትናን ከዓ ነብሶም ዓረፍ ኦ ካብ ሓጢአት ንፁህ ዝኾንካ ጐይታ መሓረና ኦ ካብ ሓጢአት ንፁህ ዝኾንካ ጐይታ ረድኣና ልማንናኻ ተቐበለልና ክብርን ምስጋናን በጹም መዓር ቅድስናና ኸይግባእ አሜን። ኦ ጌታ መሓረና ኦ ጌታ መሓረና ኦ ጌታ ባርኸና አሜን። ኦ ጌታ ብቕዓት ግበረና ብምስጋና ከምዚልና ክንጽሊ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራናሎም ሃበና ንሕና ንዝበደሉና በደሎም ከምዝሓደግናሎም በደልና ኣብሳና ሕደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እዩ እሞ አሜን። ወዲና ድንግል ማርያም እና ቅዱስ ገብርኤል መልአክ ሰላምታ ሰላም ለከ ላውረና ከድንግል ይኸ ብስጋሁን ድንግል ይኸ ወደ እግዚአብሔር ቤታ ሰላም ለከ ለሁ
نسخة نسبرتي خبر معزنكم برخي قوم التسقى جابير مساخي وفسد دسيبر كحاتياتنا نحالنا نفتور رئيس كرسوس من تانا مهلد من لنا أمين ኦ ቅድስት ምልዕተ ጸጋ ኩሉ ጊዜ ድንግል ዝኾንኪ ወላዲተ አምላክ አደ ክርስቶስ ሰላም ንብለኪ ምንቲ ኃጢአትና ካድገልና ናብ ፍቁር ወድኺ ጸሎትና አርግልና ንሐቀኛ ብርሃን ኢየሱስ ክርስቶስ አምላክና ዝወለድክልና ቅድስት ድንግል ሰላም ንብለኪ ንኃጢአት ነፍስና ሃዲጉ ክምህረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲተ አምላክ ንዘርኢ ሰብ እምንቲ አማላዲት ናብ ወድኺ ኢየሱስ ክርስቶስ በህድገት ኃጢአት ክጽጎና ለምንና ኦ ናይ ሐቅ ንግስት ድንግል ሰላም ንብለኪ ንአማኑኤል አምላክና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት አማላዲት ኃጢአትና ምንቲ ካድገልና ተዘከርና አሜን። بيتو صلوت هايمانوت وعد حقنيا برهان نخبركي وقدس دنقل ولاليت أملاك ملحن عالم سلز ولد كلنا المسيوس خاص لذل حننا نمسكنكي وقيتنا نقسنا الملحينا يسوس كريستوس كبرنا عخايخون نسخانا وريد مقوسهم نسمعتا تقليلا ونسعد كان علتون بيتي كريستيان صنعتا نحاتا عن حدقات بحادث الملوكوت السلس كردس نبس سلدولون نخبرون وقيتا محرنا وقيتا بارخنا ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ኩሉ ብዝኾነ ወልዲ ኣብ ዋህዱ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይኩ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንሰብ ምንድን ሓና ካብ ሰማያት ዝወረደ ብናይ መንፈስ ቅዱስ ስራሕ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈሊጠ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦ ተቐመጠ ከም ብሓድሽ ንሕያዋንን ሙታንን ክፈርድ ብኽብሪ ክመጽእ እዩ ንመንግስቱን መወዳእታ ይብሉን ጎይታን መሕወይን ብዝኾነ ካብ ኣብ ሰረጸ መንፈስ ቅዱስን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዓለም ዝመጽእ ህይወትን ተስፋ ንገብር አሜን። ጎይታ ጸሎትና ሰሚዕኻ ኃጢአትና ሓደገልና ክርያላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን። ኦ ንኹሉ እትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት
ኣምላኽ ሓይልታት ምሳና ኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካ ኸ ረዳኢ የብልናን ኦ ኣምላኽ ኣባና ሕደር ንበደልና ይቕሬታን ምሕረትን ግበረልና እቲ ብድልየትናን ብዘይ ድልየትናን ዝገበርናዮ እቲ ብፍላጥን ብዘይ ፍላጥን ዝሰራሕናዮ ስውርን ክህድን ዝኾነ ሓጢኣትና ምእንቲ እቲ ኣብ ልዕለና ስመ ቅዱስ ስምካ ኢልካ ኦ ጎይታ ይቕረበለልና ኦ ጎይታ ምሕረትካ ደኣ ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን ኣብ ሰማያት ነበር ኣቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለትን ጌራና ሎም ሃበና ንሕና ንዝበደሉና በደሎም ከም ዝሓረግናሎም በደለና ክሳብና ንሓደገልና ካብ ክዋድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ወዴና ኣብ ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለከ ለኹ ብሕልና ከድንግል ኢኺ ስጋኻን ድንግል ኢኺ ወደ እግዚአብሔር ጌታ ሰራዊት ሰላም ለከ ለኹ ንስኻ ንስብረቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ዝበረክ ሓጢአትና ንሓድገና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምነልና ኣሜን ኦ ጎይታ ኣብዛ ሰዓት እዚኣ ኣብ ቅድሚኻ بتجبار يكون بقال بحسب يكون بكل حواساتنا زحتنا يونس خارورهن مفكر سبن سلزقنك من تقدس مكالك تعرقنا نحدقلنا هو أملاخ بسلام كان حاضر سلاماوي لي تعبنا أبزانا يدكاس جزينا كاب كل تنكت ناس أكبرنا كاب كل خفات كاب كل فتنات العين كحلونا خانا سلام ملاك لآخرنا بتجان برهرعينة مفكر سبزقنا حد ودخا قويتنا نملهنا ملحينا يسكرسوس اتبوون مسؤون كبرن وداسين كرمان زلكا معرخة مزخنا وهاب هوات منفس قدس مسقانا يقبعك حجين نزل عالم عالم آمين حرنا سوكف سعادة صلاة صلوات أو قويتا محرنا محرتك ونبزحلنا أو أمنك سوكف ساعة جزين أب سماينا مدرن بخبرس قدلك كرسوس ومن أملخنا بعدنا وعتا قسم بزحمرات بسنات ملاخر حرحنا توانا تقدمهم حتى الثانية تاتمهر نحات من الساعات مليس بهواتك نبرن برموت زيت دلي من تصبيهم زل تسفى سمايات كرهون كل من قبل حنا تتقدم وقيت أبدا ساعتي أنا كل ساعات لما أنا نتقبل هواتنا كان علنا هواتنا تزازاتك نقبل مرحلنا منفس دكاسنا منفسنا قدس قانا حساباتنا ننسيت ميزنا مسمى رحمامنا فوس حطياتنا حدا قالنا كاب كل غفو عزان سكات برنا فلولنا كنا بقدسان ملاق تحلونا نودت انت كان من رحمتي نبت زي مرمرن زي وسنه فتات كان بس حد لنا سخان زل عالم بروحي امين وقيتا وقعت قرنا مسكنا قمدينا ونسلب سماياتنا بربنا سنكاي قدس مستغات مزافات كام تاب سمايكم بدما مدريهم نعلة نقيرانا لو محابنا نحنا نزودنا بدلهم كم زحرنا بدنا لسان حلقنا هكوار حنا نمبر فتنا جيتونا كوار حنا نمبر فتنا زال لا تخيل معامين وعدينا بسم المريم نعقل سقبل الملا سلام لك الله بحلنا خدم قليخ سنحن قليخ هذا الجاهل وإذا سلام لك الله سواء نسبر في أخي فلما حسنكم برخي ومن تتقى جاهل مساخي وفسد رسول هذه أثناء نخار قلنا نفت ودخي يسكرسوس من دانا محل لنا آمين لا ثروز زيئو مرتك بالعيلنا وبرهان قتك لعيلنا
ነፍስነ ይምጻእ ምሕረትከ ዘይሃይወነ ያስተሪሩትከ ዘያስተፈስሐነ ወጎይታ ምሕረትካ ኣብ ልዕልና ቀልጢፋ ትውረድ ብርሃን ገጽካ ድማ ኣብ ልዕሊ ነብስና ይኹን ዘድሕነና ምሕረትካ ይምጻእ ዝሐጉሰና ሕያውነትካ ይገለጽ ወጎይታ ካብ ኩሉ እኩይን ካብ ስሕተትን ሓልወና ከምቲ ዝተዛረብካዮ ድማ ተቐበለና ኣብ መንጎናን ኣብ መንጎኻን ሰላም ግበር ንዝተጋገየ ናባኻ ክትመልሶ ትኽእል ንስኻ ኢኻ እሞ ኣብቲ ቐፅሪ ዘይብሉ ቦታኻ ንሰግደልካ ኣለና ናባኻ ኣብ ዘወናሉ ግዜ ትሰምዓና ንስኻ ኢኻ ድኻምና ትጸውር ሓጢኣትና ትዕገስን ንስኻ ኢኻ ከመይ እግዚኣብሔር ኣምላኽና ንስኻ መሃሪ ኢኹን እስመ መሃሪ አንተ እግዚአብሔር አምላክነ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓድግናሎም በደልና ወሰና ይሕደገና ካብ ክፉ አድሕነና እምበር ኣብ ፈተና ይዘትወና መንግሥትን ሓይልን ክብርን ዘለዓለም ናትካ ኢሞ አሜን ኣዴና ቅድስት ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብዕልና ከድንግል ይኽእል ስጋኻን ድንግል ይኽእል ያደ እግዚአብሔር ጌታ ሰራዊት ሰላም ለክለኹ ንስኻ ጥንቅር ዝባብል ስእኽቲ ፍረ ማሕፀንኩም ብርኺ ወም ዝተጸጋ እግዚአብሔር ምሳኺ ወፍስቲ ደስ ይበልኪ ሓጢአትና ንኻድገልና ነፍጥ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ንስኻ ኩሉ ግዜ ሄር ወዲ ሰብ ስለ ዝኾንካ ናብዚ ዓለም እዚ ዝተገለጽካ ንደቂ ሰብ ክትከናኸን ክትዕብን ኢልካ ኢኻ ንሕርያትካ ሰናያት እትብ ንስኻ ኢኻ እሞ ንዓይ ንባርያኻ ኩሉ ሰሓብቲ ሰናያትካ ሃበኒ ንህዝብኻ እውን መድሓኒት እትብ ንስኻ ኢኻ ክትርአ ብፍቓድካ ተገለጽካ ከማኻ ከመሓርን ቅዱስን ኣምላኽ መን ኣሎ ሕጂ ድማ ከም ብዝሒ ፍቕርኻ ይቐረበለልና ከም ዕብየት ምሕረትካ ድማ ኣበሳና ደምሰስ ሎሚ ኩሉ ሰዓት ንዘለዓለመ ዓለም ይእዜኒ ወዘልፈኒ ወለዓለመ ዓለም ትነብር ኣምላኽና ብመላእኽቲ ትምስገንን ትወደስን ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ ምስጋና ቅድስናኻ ንሓስብ ናይ ሰርክ ምስጋና ክንፍየልካ ንስኻ ናይ ኩልና ምሕፅንታን ልማንን ትቐበል ሰናይ ንሰውር ሰናይ ጨናማ ኣብዛ ብእምነት ሃበና ንኩልና ብዘይምጨነቕን ዘይሰረትን ዘይማቀፍን ሓሉ ነገርና ካብ ምንድልሃ ፅሜትና ድማ ካብ ንብዓት ነፍስና እውን ካብ ናይ ሓጢኣት ሞታ ድሕን ብጸሎት ኩሎም ቶም ካብ ፍጥረት ዓለም ዘስመሩኻ ምስቶም ብኣካል ድሓና ሓውሰና ብሓደ ወድኻ ምስኡንስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለመን ኩሉ ሰዓኒ ዘለዓለም ዓለም ይእዜኒ ወዘልፈኒ ወለዓለም በእንተ ሥላሴከ በእንተ ሥላሴከ በእንተ ሥላሴከ በእንተ ህላዌከ በእንተ ርደትከ ተሳለም በእንተ ትስብእትከ ተሳለም በእንተ ልደትከ
ተሳሃለን በማዕፀና ዘተወከ በእንዳዳውያን ለገሰሳከ እግዚኦ ተሳሃለን በእንዳትራቴያ ለሃጋፋከ በእንዳትራቴያ ለሃተናከ እግዚኦ ተሳሃለን በእንደከናከነፍሪያ ለሰሳማከ እግዚኦ ተሳሃለን በእንደዘባና ላዘለከ እግዚኦ ተሳሃለን በእንታይጋርያ ላንሰሰዋ ምስሌከ እግዚኦ ተሳሃለን በእንተ ግዝረትከ እግዚኦ ተሳሃለን በእንተ ጥምቀትከ እግዚኦ ተሳሃለን በእንተ ጾምከ እግዚኦ ተሳሃለን በእንተ ማልከ እግዚኦ ተሳሃለን በእንተ ተሕዞትከ እግዚኦ ተሳሃለን በእንተ ቅስዓትከ እግዚኦ ተሳሃለን በእንተ ዘሰለሙ ክዳንከ እግዚኦ ተሳሃለን በእንተ ቅስፈትከ እግዚኦ ተሳሃለን በእንተ ቁርዓትከ እግዚኦ ተሳሃለን በእንተ ቅንዓትከ እግዚኦ ተሳሃለን በእንተ ስቅለትከ እግዚኦ ተሳሃለን በእንተ ሞትከ እግዚኦ ተሳሃለን በእንተ ርግዘተ ጎበሆከ እግዚኦ ተሳሃለን በእንተ ውግዘተ ደምከ እግዚኦ ተሳሃለን በእንተ ግዝረትከ እግዚኦ ተሳሃለን በእንተ ዝክርከ እግዚኦ ተሳሃለን በእንተ ብካካያ ለምከ እግዚኦ ተሳሃለን በእንተ ሐዘና ለምከ እግዚኦ ተሳሃለን በእንተ ገራራ ለምከ እግዚኦ ተሳሃለን በእንተ ትንሣኤከ እግዚኦ ተሳሃለን በእንተ ዕርገትከ እግዚኦ ተሳሃለን በእንተ ሥጋከ ወደምከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ መሐረነ እግዚኦ መሐረነ እግዚኦ ተሳሃለነ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ መሐረነ እግዚኦ መሐረነ እግዚኦ ተሳሃለነ እግዚኦ መሐረነ እግዚኦ መሐረነ እግዚኦ
በእንቲአነ አምላክነ ወመድኃኒነ ኦ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ኦ ዘወረድከ እምሰማይ በእንቲአነ አምላክነ ወመድኃኒነ ኦ ክርስቶስ ተሰዋይከ እምቅድስተ ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተወለድከ እማርያም በእንቲአነ አምላክነ ወመድኃኒነ ኦ ክርስቶስ ዘተሰቀልከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠቅለልከ በአጥርከ በእንቲአነ ስምነ አምላክነ ወመድኃኒነ ዘተገደንከ ወዘበለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተገደርከ አመ ሰሙኤለት በእንቲአነ አምላክነ ወመድኃኒነ ኦ ክርስቶስ ዘተምልከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘልከ በበህክ በእንቲአነ አምላክነ ወመድኃኒነ ኦ ክርስቶስ ታዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተጠመቀ በዮርዳኖስ በእንቲአነ አምላክነ ወመድኃኒነ ኦ ክርስቶስ ዘጾምከ አርባ መዓልተ ወአርባ ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከከ በገዳም በእንቲአነ አምላክነ ወመድኃኒነ ኦ ክርስቶስ ዛለይከ ሐዋርያተ በእንቲአነ ስማነ አምላክነ ወመድኃኒነ
ክርስቶስ ዘማርከ ቃለ ወንጌል በእንቲአነ ስብሐነ አምላክነ ወመድኃኒነ በኃጢአትከ ግራዳኢከ በእንቲአነ አምላክነ ወመድኃኒነ ዛዙከ አይሁድ በእንቲአነ ስብሐነ አምላክነ ወመድኃኒነ ዘአሰሩከ ድሪተ በእንቲአነ አምላክነ ወመድኃኒነ ዘሳውከ ከመ በግ በእንቲአነ ስብሐነ አምላክነ ወመድኃኒነ ዘአተቱከ ከመ ዘራእቲ ወበያት በእንቲአነ አምላክነ ወመድኃኒነ ዛቀሙከ ውስተ አውድ በእንቲአነ ስብሐነ አምላክነ ወመድኃኒነ ዘጸሙከ መድኃኒትከ በእንቲአነ አምላክነ ወመድኃኒነ ዘሰለዉከ ክዳንከ በእንቲአነ ስብሐነ አምላክነ ወመድኃኒነ ዘቀሰፉከ ዘማነከ በእንቲአነ አምላክነ ወመድኃኒነ ዘአልበሱከ ከለሜዳ ዘለይ በእንቲአነ ስብሐነ አምላክነ ወመድኃኒነ ዘተቆራኘከ ርእሰከ በእንቲአነ አምላክነ ወመድኃኒነ ያሰጌጸሉከ አክሊለ ሦርክ በእንቲአነ ስብሐነ አምላክነ ወመድኃኒነ ዘአሰሩከ መስቀለ በእንቲአነ አምላክነ ወመድኃኒነ ዘቀነውከ እደዊከ ወእግሪከ በእንቲአነ ስብሐነ አምላክነ ወመድኃኒነ
ዘሳሰኑከ ዲበ ምስለ ሞት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘታገሥከ ጽሕለተ ስምዓነ አምላክነ ወመድኃኒነ
ክርስቶስ ወካዕበ ናስተበቁ ለንግሥ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ምስል ወነሐስን አስወቅ ወነድስ ቤታ መሪ ሀብቶ ለመጽራት ንጉሥ ለትነብሩ ተንሱ ወለተረሙ ማውሶ ማርያም በቃለ ስብሐት ሰውቁሙ ወአጽምዑ ድንግል ከመ ትስምዑ ጸልዩ ክንወሰና ለቅድስት ድንግል መራዘ አብ ወመበግ አዘኩሮ ማረነ ወል ዋህዱ ኢየሱስ ክርስቶስ ተሳለነ ጰራቅሊጦስ መንፈስ ጽድቅ ስረለነ አበሳነ በግንባሬ ዋዘን ስመዘመገሬ መግባረ ሞትለ ለነሰ ለላሉ ለይወርዝናየ ለመመርክነ ሰምረ ርሰበ መሃሪ ቅዱስ ባህሬ ተዘክረነ በሳይልከ ሃሌሉያ
كل عطياتنا سمع صلاتنا وصلوات سمعكم صلاة وصلاة توكل في مهلنا سلام حبانا ما كلنا ترى ما ذكى مننا هالليل يا سالنا
እግዚአብሔር ወተዘያነ አሐደሮ ገመድዎ ወዘረው ስጋሁ ከመሐመድ ወሰድዎ አበስራነ ገስ ለገተን ለሰማዕት ወይቶሙ ለመላእክት ባርከኒ አባ እንሳይ በረከተከ በይተ ሰላማ ለቅድስት ቤተ ክርስቲያን አባ ባርከኒ ሰላምነ ሊቀ መላእክት ሚካኤል ሰዓት ወሰሪር እንዲያነ አይረገ ጸሎተነ ቅድመ መንበሮ ለንጉሣ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ በቤተ ያዕቆብ ለዓለመ ዋሎ ማይለይት ሰናይ ተረግየ ማዛፎአ ከመኮል ወኩሉ ነገራ በሰላም ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የአሐዱ ማእከለ ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የአሐዱ ማእከለ ለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የአሐዱ ማእከለ ንስገድ ወንግሪላትን ትፈሳውን ታሰይባት እስመማ አምላክ የትንግልናት ያክለቲ ዛቲ የትንቢቶም ለነቢያት ሞገሰ ስብከቶም ለሐዋርያት እሞም ለሰማዕት ወቶም ለመላእክት ላቲ የደሉ
ክብረ ስብሐት ወለወልድ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ወግራ ለእግዝእትነ ማርያም ጓት አምላክ ሞገሰ መስቀሉ አብተሬት ለእግዚእነ አምላክ ነው መድኃኒነ ኢየሱስ ክርስቶስ ወዘይራቅ ማእከለ ክልኩም Maria,
ክርስቶስ ማርያም ማረነ ክርስቶስ በእንተ ማርያም ማረነ ክርስቶስ ሚካኤል ማረነ ክርስቶስ በእንተ ሚካኤል ማረነ ክርስቶስ ሚካኤል ማረነ ክርስቶስ በእንተ ሚካኤል ማረነ ክርስቶስ ሚካኤል ማረነ ክርስቶስ በእንተ ሚካኤል ማረነ በእንተ ገብርኤል ማረነ ክርስቶስ በእንተ ገብርኤል ማረነ ክርስቶስ ገብርኤል ማረነ ክርስቶስ በእንተ ገብርኤል ማረነ ክርስቶስ ገብርኤል ማረነ ክርስቶስ በእንተ ገብርኤል ማረነ ክርስቶስ ሩፋኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ ሩፋኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ ሩፋኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ መላእክት ማረነ ክርስቶስ በእንተ መላእክት ማረነ ክርስቶስ መላእክት ማረነ ክርስቶስ በእንተ መላእክት ማረነ ክርስቶስ መላእክት ማረነ ክርስቶስ በእንተ መላእክት ማረነ ክርስቶስ ነቢያት ማረነ ክርስቶስ በእንተ ነቢያት ማረነ ክርስቶስ ነቢያት ማረነ ክርስቶስ በእንተ ነቢያት ማረነ ክርስቶስ ነቢያት ማረነ ክርስቶስ በእንተ ነቢያት ማረነ ክርስቶስ ዮሐንስ ማረነ ክርስቶስ በእንተ ዮሐንስ ማረነ ክርስቶስ ዮሐንስ ማረነ ክርስቶስ በእንተ ዮሐንስ ማረነ ክርስቶስ ዮሐንስ ማረነ ክርስቶስ በእንተ ዮሐንስ ማረነ ክርስቶስ ሐዋርያት ማረነ ክርስቶስ በእንተ ሐዋርያት ማረነ ክርስቶስ ሐዋርያት ማረነ ክርስቶስ በእንተ ሐዋርያት ማረነ ክርስቶስ ሐዋርያት ማረነ ክርስቶስ በእንተ ሐዋርያት ማረነ ክርስቶስ በእንተ ሰማዕታት ማረነ ክርስቶስ በእንተ ሰማዕታት ማረነ ክርስቶስ ሰማዕታት ማረነ ክርስቶስ በእንተ ሰማዕታት ማረነ ክርስቶስ ሰማዕታት ማረነ ክርስቶስ በእንተ ሰማዕታት ማረነ ክርስቶስ ጻድቃን ማረነ ክርስቶስ በእንተ ጻድቃን ማረነ ክርስቶስ ጻድቃን ማረነ ክርስቶስ በእንተ ጻድቃን ማረነ ክርስቶስ ጻድቃን ማረነ ክርስቶስ በእንተ ጻድቃን ማረነ ክርስቶስ በእንተ ሰንበት ማረነ ክርስቶስ በእንተ ሰንበት ማረነ ክርስቶስ በእንተ ሰንበት ማረነ ክርስቶስ በእንተ ሰንበት ማረነ ክርስቶስ ሰንበት ማረነ ክርስቶስ በእንተ ሰንበት ማረነ ክርስቶስ ማረነ ክርስቶስ እግዚኦ ማረነ ክርስቶስ ማረነ ክርስቶስ እግዚኦ ማረነ ክርስቶስ ማረነ ክርስቶስ እግዚኦ ማረነ
باريام ذل محرة تبردلنا دلي يخترخبو لمنكو وحبكم نعطيكم حب لق فتلكم الكنا خم أملاقنا نزغال زي ومن قال أمينا إنا بيت كاترغبنا ندمن مهلال نسوع زلنا مو أملاقنا مهلانا صلتنا دما أكن ميخا قبول سخاتريو سخات قبولو كبرلنا ما عاد زقرر حرز أورد قبرلنا بعالم سلامة من قلق سواد ما فرنج سلنا برخات دينا بسرنج مريم كفلنا ملاك مرت لي كارماس لنا سماياتنا برابونا سماياتنا برابونا سمكاي كدس من سخات مسا فقد كخمتا بسمايكم ودما مدريخون عيلة ليرانا لو محابلنا نحن نسود لنا بدنا كم زحلقنا لهم بدنا بسنا حدقلنا كوكوات حنا ننبر آفتنا يتتونا من قستن حايلين كبر نزل على بنات كايم آمين وادينا عبس من مريم ناقص قبيل ملا سلام لك له بحل آخر إنجليخ بسيحان إنجليخ الجزائر بيتا سلام لك له نسخة ونسبرتي فلما حسنكم برخي ومن تسقى كبير مساخي وسلس لكي حاتياتنا نخالق لنا في تقديس كريستوس من تانا الحل مدلنا آمين ملاغي أودنجل مريم دسي بالكي እግዚአብሔር مساخ እግዚአብሔር مساخ يقولون فتول ኢየሱስ ክርስቶስ ኃጢአትና ንኸዓድገልና ፍቁር ወድኺ ኢየሱስ ክርስቶስ ኃጢአትና ንኸዓድገልና ንስሉስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይሁን ለምን ኩሉ ሰዓት ዘለዓለም ዓለም لكل مسلم ኢየሱስ ክርስቶስ አምላክና ቅዱሳን ደቀ መዛሙርት ንጻና ወሪያት ካነ ዝምስራት ኮን ትሮዘነ ፍሩት ሀተን ያትንጻድ ካን እንደሌግና ካይራዩ
ነዚ ንስኻትኩም ሰምዑ ዘለኩም ክሰምዑ ደለይ ግና ካይሰምዑ እናታትኩም ግና ዝርያ ዘለዋ እንትኹም ሰምዓ ዘለዋ ሒዛንኩም ንፅሓት ዝርከብ ናዕና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንፀርሕን ጸሎት ቅዱሳን ብቕዓት ግበረና ቅዱስ እግዚኦ ለሊከ ነአመር ጽቅያ ወየሃባይኩ ዘለብየ ርትከ ወነገርኩ አሌኖትከ እግዚኦ ለሊከ ተአመር ጽቅያ ወየሃባይኩ ወሰለብየ ወነገርኩ አሌኖትከ ተአምር ጽቅያ ወያዋይኩ ዘለብየ ርትከ ወነገርኩ
مزمور قدوس لا زنا يسوع كريستوس ኢየሱስ ክርስቶስ ቅዱስ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክየ ኩሎ ጊዜ كل ጊዜ يمحرنا كل ጊዜ رب الأملاك يقبلنا سلام ذو على سلام يحضرنا صلتنا من لنا يقبلنا نسأل الله عمره يعذرنا بعقهم قال يقمنا تحمم محالنا استأصل فتحلنا فحزب الله كلنا سلام كلمة فتحلنا أب سمعت نبر ربنا لنا سواك لنا أب سمعت نبر ربنا سواك قدوس سواك قدوس سواك مزرعون عبد نيرنا يا الله أمرنا برنا برنا رفعت حنا ننبر فتنا يتونا من قصنا نكر نزلنا فاك المؤمن ودنا في البرام كنا قدوس كلمة سلام تسلم بدك يا دو بدنا يدقلي زغاون نقلي عندك يا بيت وسلام سلام بدك سلام وهم تتسجل يا بيت مساي وفسرت الداس يسبري حتى أنا علمنا في ولي يسوع كريستوس تعالى መንግስት ጽድቅ ተበስዞ ፈኒ ወፍሬካ ለሆ የዲያቆን ኢየሱስ ማከበነ ይሰዘማ እዚ ቃል እዚ ናይ ጎይታናን መድዓናን ኢየሱስ ክርስቶስ እዩ ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ዮሐንስ ምዕራፍ 1 ካብ ቁጥሪ 43 ክሳብ ፍጻሜ ንፅባሒቱ ኢየሱስ ናብ ገሊላ ክኸይድ ደለየ። ንፊልጶስ ከዓ ረኸቦሞ ሰዓበኒ በሎ። ፊልጶስ ከዓ በዓል ቤት ሳይዳ ዓዲ እንድርያስን ጴጥሮስን እዩ። ፊልጶስ ናትናኤል ረኸቦሞ እቲ ምስየ ኣብ ሕገ ነቢያቱን ብዛዕባኡ ዝፀሓፋ ኢየሱስ ወዲ ዮሴፍ በዓል ናዝሬት ረኺብናዮ በሎ። ናትናኤል ድማ ካብ ናዝሬት ገለ ሰናይ ክመፅእ ይከኣል እዩ በሎ። ፊልጶስ እውን ንዓርአ በሎ። ኢየሱስ ናትናኤል ናብኡ ክመፅእ ከሎ ምስ ረኣዮ ብዛዕባኡ እንሆ ጉርሒ ዘይብሉ ቁኑዕ እስራኤላዊ በለ። ናትናኤል ኣበይ ትፈልጠኒ በሎ። ኢየሱስ ከዓ ፊልጶስ ከይፀውዓካ ኣብ ትሕቲ በለስ ከለኻ ርእየካ ኢሉ መለሰሉ። ናትናኤል ድማ ረቢ ንስኻ ወዲ ኣምላኽ ኢኻ፣ ንስኻ ንጉስ እስራኤል ኢኻ ኢሉ መለሰሉ። ኢየሱስ ድማ ኣብ ትሕቲ በለስ ርእየካ ስለ ዝበልኩኻ ዶ ኣሚንካ ካብዚ ዝዓቢ ነገር ክትርኢ ኢኻ ኢሉ መለሰሉ። ካብ ሕጂ ሰማይ ተኸፊቱ መላእኽቲ ኣምላኽ እውን ናብ ልዕሊ ወዲ ሰብ
ክድይቦን ክወርድን ከም እትርኢ ብሓቂ እብለኩም ኣለኹ በሎ። ብወዲ ዝኣምን ናይ ዘለዓለም ህይወት ኣለዎ። ንኣምን ቃል ቅዱስ ወንጌል ሽዳ ዘነግ መስዋዕት ዘሰርክ ዘነገሮም ጊዜን አምላክን መድኃኒነ ኢየሱስ ክርስቶስ ምድረ ትንሣኤሁ እሙታንም ቅድመ ዕርገቱ ውስተ ሰማይ ሳይልዎ ምሕረቱ ያህል ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቲከ ወእመቲከ ለዓለመ ዓለም ቅዱስ
እግዚአብሔር ያሉ ምስለከ መንፈስከ ለአምላክ መሰረተዋትን አቀባል ባብነ ዓይኒ ብናና ዘብራኻልና ጸልማት ህነና ኣርሒካብነት ካይምሮ ዝኽልልካብነ ንስኻ ካብነት እንትፋቶ ፌናይትን ሰብ ብመስቀል ወድኻ ድሓንካዮ ብዘይጠፍእ ካሓደስካዮ ብትእዛዝካ ድማ ሰተታት ጠፈነት እተፈለለኻዮ ብሞት ወድኻ እንተወጀኻዮ ኦ ጎይታ ምእንቲ ዝንሕና ባሮትካ ንመስክነካ ጎይታን ውድሰካ ኣለና ሊቃነ መላእኽት ብዘይቋርፅ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ መብፃሕን ዝለኣካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋፅ ዘገልፀ ቃል ከፍቅር ወድኻ ጎይታና መድሓኒና ኢየሱስ ክርስቶስ እዩ ስለዚ ጎይታ ንሕና ባሎትካ ነውድሰካ ኣለና ستعتادر نجنو من فشل زي بلنتهم تصدق قبل مزردهم نتام رجع حتى توحي تمسحي مرحني نتم يا زعل دفعت القلل معكم من انصر كان مسكر لم نمسح المدريم بالسلكن السوع وسمعين مقالة كلام سلطان زال نتام راد كان امنتهم وامن فسد حب سقان حيل تكون تخلو تكسيان كل مرازب اوغيتا كعرفنا كل ساعة خالنا ودسنا بوامتان نقصاب الباتنا نفلت علينا باخا مفقرو دخان ጎይታና ኢየሱስን በምስጋና ጽናቱን ዘለካን ዘላለም ዓለም ዘወቱ ለከ ስብሐት ወእዝ ለዓለመ አሜን ቃሉ ስልስ በአካሉ በአማኑኤል ስሙ በማርያም ወላዲት ለምንና መሐረ አምላክ መሐረና ይቅረ ባህለ አምላክ ወረበለልና ጸለና የጸሎት ተማህለልና የምህልላ ኣብዝንኻ ዝበፅሕ እሞ መዓ ዘቁርር ምሕረ ዘውርድ ኩሉ ኩነታትና ዘልውጥ ግበረልና ነቲ ሃገርና ናብ ከቢናን ዘንፃላልወና ዘሎ ናይ ኩናት ደመና ድማ ኣምላኽና ንስኻ ከምቲ መበተነልና ይኣክል በለና ሰላምን ህድኣትን ርግኣትን ዓድለና ነቶም ብኩሉ ወገን ዘለዉ መራሕቲ ኣምላኽና ንሰላም ንዕርቂ ንዕብየት ንምዕባለ ክሓስቡ ንልቦም ተንክፍ ብኢድ መላእኽቲ ክሓልወና በረኸት ኣዴና ቅድስት ድንግል ማርያም ክፈለና እዚ ናይ ምስጋና ጸሎት ድማ ኣምላኽና ንዓኻ ነመስግነሉ ዝያዳ ኩሉ ድማ ኣምላኽና በቲ ኩሉ ዝገበርካልና ክብርኻ ንገልጸሉ ግበረልና ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበድሉና በድሎም ከም ዝሓደግናሎም በተነን ኣበሳናን ሕደገልና ካብ ክፋድ ሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እዩ አሜን። ኣዴና ብድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ወደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ነስተ ብረኽቲ ኢኺ ፍረማፀንኩም ብሩኽ እዩ ኦም ዝተጸጋ እግዚአብሔር ምሳኺ ወፍስቲ ደስ በልኪ ኃጢአትና ንኻድገና ናፍት ወደ ኢየሱስ ክርስቶስ ምንታና ምሕድ ለምንልና አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም ከመይ አምሲኹም ከመይ ቀኒኹም እግዚአብሔር አምላኽና ተመስገነ ይኹን። ቶም ኩልኹም ከም ኩሉ ግዜ ኣብ ተፈላለየ ቦታ ኾንኩም ብመራኸቢ ብዙሃን ተሓብሩና ሎሚ እውን ነዚ ናይ ሰርኪ ጸሎተ ምህልላ ምሳና ሓቢርኩም ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ኣብ ዘለኹሞ ሰላም እግዚአብሔር ንዓኻትኩም ይኹን። ብሩኽ በዓል ምስጋና ድማ ይግበረልና። ኣቐድም ኣቢልና ወንጌል ዮሃንስ ምዕራፍ 1 ካብ 43 ክሳብ ፍጻሜ አንቢብና ነርና። ደጊመ ከንብበ ንጽባሒቱ ኢየሱስ ናብ ገሊላ ክኸይድ ደለየ። ንፊልጶስ ከዓ ረኸቦሞ ሰዓበኒ በሎ። ፊልጶስ ከዓ በዓል ቤትሳይዳ ዓዲ እንድርያስን ጴጥሮስ ጽን እዩ። ፊልጶስ ንናትናኤል ረኸቦሞ እቲ ምስየ ኣብ ሕጊ ነቢያቱን ብዛዕባኡ ዝፀሓፉ ኢየሱስ ወዲ ዮሴፍ በዓል ናዝሬት ረኺብናዮ በሎ። ናትናኤል ድማ ካብ ናዝሬት ዶ ገለ ሰናይ ክመጽእ ይከኣል እዩ በሎ። ፊልጶስ እውን ንዓርአ በሎ። ኢየሱስ ናትናኤል ናብኡ ክመጽእ ከሎ ምስ ረአዮ ብዛዕባኡ እንሆ ጉርሒ ዘይብሉ ቅኑዕ እስራኤላዊ በለ። ናትናኤል ኣበይ ትፈልጠኒ በሎ። ኢየሱስ ከዓ ፊልጶስ ከይጸውዐካ ኣብ ትሕቲ በለስ ከለኻ ሪእካ ኢሉ መለሰሉ። ናትናኤል ድማ ረቢ ንስኻ ወዲ ኣምላኽ ኢኻ፣ ንስኻ ንጉስ እስራኤል ኢኻ ኢሉ መለሰሉ። ኢየሱስ ድማ ኣብ ትሕቲ በለስ ሪእካ ስለ ዝበልኩኻ ዶ ኣሚንካ? ካብዚ ዝዓቢ ነገር ክትርኢ ኢኻ ኢሉ መለሰሉ። ካብ ሕጂ ሰማይ ተኸፊቱ መላእኽቲ ኣምላኽ እውን ናብ ልዕሊ ወዲ ሰብ ክድይቡን ክወርዱን ከም እትርእዩ ብሓቂ ብሓቂ እብለኩም ኣለኹ፣ ብወዲ ዝኣምን ናይ ዘለኣለም ህይወት ኣለዎ። እግዚአብሔር ኣምላኽና ከም ዝፈቐደልና እተን ዘለዋና ቁሩብ ደቐይቕ ካብዛ ዘንበብናያ ምዕራፍ ወንጌል ዮሃንስ ምዕራፍ 1 ቁፅሪ 43 ሰዓበኒ ትብል ክንርኢ ኢና። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናብ ገሊላ ክኸይድ ከሎ ንፊልጶስ ረኸቦሞ ሰዓበኒ ድማ በሎ። ሰብ ሰዓበኒ ክብለካ ከሎ ንጠቕሙ ክትሕልዎ ከተሰንዮ ክድግፎ ክኸውን ይኽእል እዩ። ናይ እግዚኣብሔር ሰዓበኒ ግና እቲ ንስዕቦ ዘይኮነ ዝጥቀምሲ እቶም ሰዓብቲ ኢና እንጥቀም እሞ ኩሉ ግዜ ጎይታ ድማ ንዓይ ንዓኻትኩም እንታይ እዩ ዝብለና? ሰዓቡኒ እዩ ዝብለና። ንኣምላኽ ኣብ ምስዓብ ንክርስቶስ ኣብ ምኽታል ኩሉ ጽቡቕ ነገር ኣሎ። ፊልጶስ ንጎይታ ምስ ሰዓቦ ፊልጶስ ደቂ ዓዶም ንመን ይብሎ ኣሎ? እንድርያስን ንጴጥሮስን ደቂ ዓዶም እዩ ይብላ ኣሎ። ፊልጶስ ንናትናኤል ምስ ረኸቦ እቲ ምስየ ኣብ ሕጊ ነቢያት እውን ብዛዕባኡ ዝፀሓፎ ወዲ ዮሴፍ በዓል ናዝሬት ረኺብናዮ በሎ። ናትናኤል ድማ እንታይ ኢልዎ? ካብ ናዝሬት ዶ ገለ ሰናይ ነገር ክመጽእ ይኽእል እዩ በሎ። ፊልጶስ ድማ ንዓረአ በሎ። ምክንያቱ ምርኣይ እንታይ እዩ? ምእማን እዩ። ፊልጶስ ንድሕሪት እንተዝምለስ ፊልጶስ ድማ ንጎይታ እንተዘይስዕቦ ንናትናኤል
ንጎይታ ረኺብናዮ ንዓረአ ክብለውን ኣይምኽኣለን ነይሩ ስለ ዝሰዓቦ ፊልጶስ ነቲ ዝስዕቦ ዘሎ ድማ መንነቱ እንታይነቱ ኩሉ እንትንኡ ኣጸቢቕ እዩ ዝፈልጥ ነይሩ ምክንያቱ ንናትናኤል እቲ ኣብ ሕጊ ሙሴን ነቢያትን ብዛዕባኡ ዝጸሓፉ ኢየሱስ በዓል ናዝሬት ረኺብናዮ በሎ ኣርጊጽ እዩ ስለ ዝፈለጦ ንመን ስዕብ ከም ዘለውን ፈሊጡ ንናትናኤል ድማ ነገሮ ናትናኤል ድማ ናዝሬት ተናዕቐት ጽቡቕ ክርከበላ ዘይትኽእል ትሕቲ ከተማ ስለ ዝነበረት ካብ ናዝሬት ዶ ገለ ነገር ጽቡቕ ክወፅእ ይከኣል እዩ ድማ ምስ በሎ ንዓረአ ድማ በሎ ኣቦታት ኣዴታት ኣሕዋት ኣሓት ንሕና ንክርስቶስ ንስዕብ ተሊና ንሕና ንክርስቶስ ብሓቂ ንኽተል እንተሊና ንኻልኦት እውን ተኸንገብር ንኽእል ኢና ከነምፅእ ንኽእል ኢና ንሕና ከይሰዓብና ግና ንኻልኦት ሰዓብቲ ክንገብር ንሕና ከይተኸተልና ድማ ንኻልኦት ድማ ተኸተልቲ ክንገብር ኣይንኽእልን ኢና ብማዕዶ ክመፅእ ምስ ረኣዮ ፊልጶስ ንናትናኤል ሕጅዎ ጐይታ እንታይ ኢሉ እንሆ ጉርሒ ዘይብሉ ቅኑዕ እስራኤላዊ ምስ በሎ ናትናኤል ድማ ኣበይ ትፈልጠኒ ድማ ኢልዎ ቅድሚ ፊልጶስ ከይጸዋዓካ ከሎ ኣብ ትሕቲ በለስ ከለኻ ርኤካ እየ ምስ በሎ ብኡ ንብኡ ድማ ናትናኤል ረቢ ንስኻ ወዲ ኣምላኽ ኢኻ ንስኻ ድማ ንጉስ እስራኤል ኢኻ ኢሉ ድማ መለሰሉ ክብርን ምስጋናን ኣምላኽ ይኹን ንስኻ ወዲ ኣምላኽ ኢኻ ንስኻ ድማ ንጉስ እስራኤል ኢኻ ስለምንታይ ብዓይኑ ስለ ዝረአየ ስለምንታይ ነቲ ፊልጶስ ዝረአዮ ፊልጶስ ዝሰዓቦ ድማ ርእዩ ኣሚኑ እሞ ንሕና ድማ ኣቦታት ኣዴታት ኣሕዋት ኣሓት ሎሚ ንሕና ከም ፊልጶስ ጐይታ ሰዓቡ ንብለና ኣሎ ንሕና ስዒብና ንሕና ተኸቲልና ድማ ዓለም ዝወሰደቶም ስጋ ዘውደቐቶም ብፖለቲካ ዝተኣስሩ ብኩሉ ነገር ድማ ዝጸልመቶም ብዙሓት ስለ ዘለዉ ንሕና ናይ ሓቂ ሰዓብቲ ኮይንና ነቶም ካልኦት ድማ ንብርሃኖም ንጎይታ ንምስዓብ ድማ ምኽንያት ክንኮኖም እዩ ንጎይታ ተሰዓብና ድማ እቲ ጠቕሚ እቲ በረኸት እቲ ህይወት እቲ ረድኤት ንመን እዩ እንተደኣ ኢልና ንዓና እዩ ማቴዎስ ምዕራፍ 9 ቁፅሪ 9 ኢየሱስ ካብኡ ምስ ሓለፈ ማቴዎስ ዝብልዎ ሰብኣይ ኣብቲ በሪ ተጎ ተቐሚጡ ረኣዮ እሞ ሰዓበኒ በሎ ተንሲኡ ከዓ ሰዓቦ እዚ መን እዩ ማቴዎስ እቲ ካብ 4 ወንጌላውያን ሓደ ካብቶም 12 ሐዋርያት ድማ ሓደ እዩ ብኡ ክሓልፍ ከሎሲ ኣብ ኣፍ ደገ እንታይ ተቐሚጡ ኮፍ ኢሉ ከሎ ረኣዮ እሞ ሰዓበኒ በሎ ተንሲኡ ከዓ ብኡ ንብኡ ሰዓቦ ካልኣይ ሳልሳይ ዘይተደግመት ኣቦታት ኣዴታት ኣሕዋት ኣሓት ክንደይ መዓልቲ ብዓመት ክንደይ መዓልቲ ብሰሙን ክንደይ መዓልቲ ኣብ ወርሒ ሰዓቡኒ ዝብል ቃል ኣምላኽ ይንገረና ኣሎ ወይ ድማ ኣብ ኣእዛንና ድማ ይበፅሕ ኣሎ ሰዓበኒ ምስ በሎ እንታወኣኻ ይበሎን ናበይ ክስዕበካ ይበሎን ብኡ ንብኡ ተንሲኡ ድማ ሰዓቦ ሎሚ ንሕና ኢና ፊልጶስ
لومي نحنا إنا ماتيوس إذا قال إذا لومي نعنا يتصحيفو إساتهم سعيبهم نقرهم تلقهم فتصيمهم إيوم أملاقنا زال عالما وصل زخونة نحنا دما ببي زمانو دماني قويتا شعبني إنا بلا دما نعنا دما يسوعنا الله أبا وانجيل ماتيوس دقيمو مراف 4 كاب قطري 18 كساب 22 أبتقى بحر قليلا خمالالس كله كلت أحوات بيتروس تباهيل زلو سمعونن اندرياس حول قففت عسانا برمو مربابا من بحر خدر بيرأيه يسوس ون أنا دما قففت ساب كقبركم إيه نعو سعب نبالهم بوبو دما مربابا محاديقهم سعبوه كاب أحلفو كلتا خالقوت أحوات يأيقوب ود زبديوسن يوهانس حوون مس زبديوس أبوهم مربابا مبجالما كعري خلو رأيهم صوعهم نساتهم كا نتا جالبان أبوهمن حاديقهم بوبو سعبوه حاد خالق دك أمازامر تخا قويتاي كيدا نبايك قبر فقد اللي يسوس قنا شعبا دعا نموتاسي موتاتهم يقبروهم حدقهم بلو سلقالو أملاخنا مسقانا يبصحيهم بيتروسن اندرياس حاوون عاسا كقفو وفيرهم عاسا دليم دمانا بتبحر خيدهم قويتا قنا أنا قففت سابك قبركم يمو شعبني مسبلهم نعود ما شعبوه بيتروس بعل نابرا كم ذنبري نفلتنا دك أيكي بعلت بيتيكي سدرا بيتيكي بلكسانا بوتهم أنا إذا اليوم كابزي دما نابرانا نمرحيلو ندحريت قصو آيبالن أنا دما قففت سب كقبركم يا مسبلهم سي نعو دما سعبوه مربابهم حديقهم بؤبو انت هيقبروه سعبوه كاو حلف مسبلة دما كلتهم أحواد دك زبديوس يوهانسن يأيقوبن دما مسابوهم أب جالبا تسراتهم كعريو رأيهم صوعهم نساتهم كا نتا جالبان أبوهم حديقهم تايقبرو بؤبو سعبوه مخنياتو اتخاباي نبؤن نديئن نحون نحفتن نسبيتن ننبرتن أبليس ذريعي نعاي آي بقعنيو سلازمن ازي قال ازي دما يأيقوبن يوهانسن دما نبؤمن نتا جالبان حديقهم ببؤمن بتا جالبان من تخيعون قفو نبؤمن نتا جالبان حديقهم بؤبؤ شعبوه أبوتات أديتات أحوات أحات إذا قال زلمي نعاي نعخاتكم أيوم كاباي جميركا شعبنا تخوينو بالنبرتاي كالنابر مسدراي كسانابت زلن خزارب إلنا نبرز عالم ديعا ناي شقا كله حواي حفتاي أبوي أداي دكاي بعلت بيتاي ندحريت ملسنا أبكندنا أملاخ نابعاتهم كم نرد ما صلقوهم مالديو أيكونن تبعسوهم مالديو أيكونن أي تقدسلهم مالديو أيكونن جن قدم قويتا زسرع ولا حدا يلن نبؤمن نتا جالبان حاديقهم سعبوه كابو حلف مسبلة حدا خالق خابدك أمازامر تلما قويتاي نبيك أبرو فقد اللي بلو يسوس قنا صعبا ندعا موتاسي موتاتهم اقبروهم حدقهم بلو موتاسي
ምውታቶም ይቕበርዎም ለካ እዛ ቃል እዚኣ ለሙና ዓና እንታይ ኮይናና ዘላ ቀይዲ ቤተ ክርስቲያን ሰማይ ሃገርካ ቤተ ክርስቲያን ዘለዓለማውያን ኢኹም ኢላ ክትፅውዕ ከላ ቤተ ክርስቲያን ኣብ ላዕሊ ቤት ኣለካ ክትብል ከላ ሎሚ ብመቃብር ንበኣስ ክቕበር የልና ካብ ንጎይታ ምስዓብ ንድሕሪት ዝተመለስና ዘይንፈልጦም ካህናት ዘይንፈልጦ ቤተ ክርስቲያን ምሽመትና ንቐብርና ኢሎም መሰነይታ ወረቐት ጽሒፎም ዘፋንውና እውን ኣለዉ እዚ ኩልና ኢና ኣብ ጌጋ ዘለና ኣቦታት ኣዴታት ኣሕዋት ኣሓት ንምውታትሲ ምውታቶም ይቕበርዎም ንሕና ህያዋን ኢና ምክንያቱ ነብኡ ንኽቐብር በብኡ ምቕባር ስለ ዝተዓንቀፈ ካብ ንጎይታ ምስዓብ ድማ ንድሕሪት ክምለስ ስለ ዘደለ እዩ ሰዓበኒ ደኣ ንምውታትሲ ምውታቶም ይቕበርዎም በሎ ኣቦታት ኣዴታት ኣሕዋት ኣሓት እዚ ምኽንያት እዚ ሎሚ ኣባና የሎ እንድዩ ኣይዕንቅፈናን ኣሎ ዲዚ ካብ ቤተ ኣምላኽ እግርና ከም ዝሕፅር ኣይገብረና እንዲ ዘሎ ኣብ ክንድና ኣብ ሰማይና ኣብ ምድሪ ኣየጠምተና እንዲ ዘሎ እማ ኣምላኽ ሰዓቡኒ ይብላ ኣሎ ትንስዑ ብኣምላኽ ድማ ግዝያዊ ዘይኮነ ዘለዓለማዊ ምድራዊ ዘይኮነ ሰማያዊ እዩ እሞ ፀዋዒና ንፍለጥ ሰዓቡኒ ዝብለና ዘሎ መን ምዃኑ ንረዳዕ ከምቲ ብኡ ንብረቶም ገዲፎም ኣቦኦም ሓዲጎም ብኡ ንጎይታ ዝሰዓብዎ ሎሚ ንሕና ኢና እሳቶም ንጎይታ ተሲዕብናዮ እንታይ ትጠቕምና ምክንያቱ ጎይታ ሰዓቡ ንኽብል ከሎ ስቕኢሉ ይኮነን ከምቲ ዝበልናዮ ሰብ ሰዓበኒ ኢሉ ኣብቲ ዝደለዮ ምስ ኣብፃሕካዮ ገፁ ክዓፅወልካ ንሱ ገዛኣትዩ ማዕፅኡ ክዓፁ ክእል እዩ ሰብ መጀመርያ ሰዓበኒ ዝብለካ ክጥቀመልካ ኢሉ እዩ ጎይታ ሰዓበኒ ዝብለና ግን ክንጥቀም ኢሉ እዩ ክንረብሕ ኢሉ እዩ ናህና ምስዓብ ንዓና እምበር ንጎይታ ዝውስኸሉ ወይ ድማ ዘጉድለሉ የብሉን እሞ ሰዓቡኒ ክብል ከሎ ኣብ ምስዓብ እንታይ ጠቕሚ ስለ ዘሎ እዩ ኣብ ወንጌል ዮሃንስ ምዕራፍ 12 ቁጥሪ 26 ዘገልግለኒ እንተሎ ንዓይ ይስዓበኒ እቲ ዘገልግለኒ ድማ ኣብታ ኣነ ዘለኽዎ ኣብኡ ክኸውን እዩ ዘገልግለኒ እንተሎውን ንዕኡ እውን ኣቦይ ከኽብሮ እዩ ክብርን ምስጋናን ንኣምላኽ ይኹን ምክንያቱ ቅድሚ ኣገልግሎት እንታይ እዩ ዝቕድም ምስዓብ እዩ ዝቕድም ከይሰዓብናዮ ከይተኸተልናዮ ከነገልግል ኣይንኽእልን ኢና እሞ ዘገልግለኒ እንተሎ እንታይ ንዓይ ይስዓበኒ እቲ ዘገልግለኒ እቲ ዝስዕበኒ እቲ ዝኽተለኒ ድማ ኣብታ ኣነ ዘለኽዎ ክህሉ እዩ ንዕኡ እውን ኣቦይ ከኽብሮ እዩ ኣቦታት ኣዴታት ኣሕዋት ኣሓት ካብዚ ዝጥዕም ናይ ተስፋ ቃል እንታይ ኣሎ ንጎይታ ምስዓብሲ ኣብቲ ጎይታ ዘለዎ ምስኡ የቐምጠካ እግዚአብሔር ኣቦ ድማ የኽብረካ ኣምላኽ ተኽቢሩ መን ይሐስር ኣምላኽ ተኽቢሩ መን ይሐስር እሞ ኣቦይ ከኽብሮ እዩ ኣብቲ ኣነ ዘለኽዎ ድማ ንሱ ኣብኡ ክኸውን እዩ ኣቦታት ኣዴታት ኣሕዋት ኣሓት በዘን ዝተዋህባና ቁርብ ዓመታት ንኣምላኽ ስዒብና ነገልግል እሞ ኣብቲ ጎይታ ዘለዎ ክንከውን
እግዚአብሔር አቦ ድማ ከኽብረና ትኽብርቲ ድማ እንታይ እዩ ዘለዓለማዊ ክብሪ እዩ ኣብቲ ጎይታ ዘለዎ ክንህሉ ከለና ድማ ጎይታ እንታይ እዩ ዘለዓለማዊ ህያው እዩ ህያዋን ኮይና ኣብኡን ምስኡን ንነብር ኣቦ ድማ ይኽብረና እሞ ብልቢ ክንስዕቦ ስዒብና ድማ ከከም ትተዋህበና ጸጋ ከከም መክሊትና ድማ ንኣምላኽ እንታይ ክንገብሮ ከነገልግሎ ተዓስቢ ንመን እዩ ትበረኸት ንመን እዩ ንዓና እዩ ምክንያቱ እቲ ዝስዕበንን ዘገልግለንን ሲ ኣብታ ኣነ ዘለኽዎ ክህሉ እዩ ምክንያቱ እንድሕር ስዒብካዮ ድሕሪ ኢትከይድ ትኾንካ ማዕረፊኻ ድማ በይ ምስ እዩ ምንባርካ ምስ መን እዩ ምስ እዩ እሞ ሎሚ ንመን ከም ንስዕብ ክንፈልጥ ግባአና ዓለም እናታ ሰዓቡ ንብልጭልጭ ብዙሕ ኣለዋ ብዙሕ ተኸተሉ ንዝብል መገዲ ኣለዋ ብዙሕ ንዓይንኻ ዝማርኽ ነገር ኣለዋ ግን በሪሁ ዝጽልመት ሓዲሩ ዘይውዕል ውዒሉ ድማ ዘይሓድር እዩ ንኣምላኽ ምስዓብ ስዒብካ ንዑ ምግልጋል ግና ዘለዓለማዊ እዩ ሐዋርያ ጴጥሮስ እንታይ ኢሉ ሓቲትዎ ንጎይታ በዚ ሃገርና መልእኽትና ክንዓፁ ኢና ኣብ ወንጌል ማቴዎስ ምዕራፍ 19 ቁፅሪ 27-28 ሽዑ ጴጥሮስ መሊሱ እንሆ ንሕና ኩሉ ሓዲግና ሰዓብናካ እንታይ ኮን ክንረክብ ኢና በሎ ንሓደ በዓል ስልጣን ከምዚ ገርካ እንድሕር ሓቲትካዮ ካልእቲ መልሲ ሽዑ ጴጥሮስ መሊሱ ንሕና ኩሉ ሓዲግና ስዒብናካ እንታይ ኮን ክንረክብ ኢና ኢየሱስ ድማ ንስኻትኩም ዝሰዓብኩምኒ ብሓድሽ ልደት በታ ወዲ ሰብ ኣብ ዝፋን ክብሩ ዝቕመጠላ ጊዜ ንስኻትኩም እውን ን12 ነገድ እስራኤል ከም እትፈርዱ ብሓቂ እብለኩም ኣለኹ ኣብ ብዙሕ ጎይታ ብሓቂ እብለኩም ኣለኹ ዝብል ኣብ ዋጋ ዓዳጋ ዘይኣቱ ቃል ህያው ቃል ክውን ቃል ናይ ሓቂ ቃል እምበኣር እቶም ኩሉ ሓዲኩም ዝሰዓብኩምኒ ኩሉ ሓዲኩም ድማ ዝተኸተልኩምኒ ሲ ብሓድሽ ልደት ምክንያቱ እቲ ኣብ መብልዕ ማል ደቂሱ ተወሊዱ ዝደቀሰ ሕጂ ግና ንፍርዲ ክመጽእ ከሎ ኣብ ዝባን ክብሩ ይክቐመጥ እሞ በታ ኣብ ዝባን ክብሩ ዝቕመጠላ ወዲ ሰብሲ ንስኻትኩም ድማ ን12 ነገደ እስራኤል ከም እትፈርዱ ብሓቂ እብለኩም ኣለኹ እዚ ኩሉ በረኸት ናይ ምንታይ እዩ ናይ ሓንቲ ምስዓብ እዩ ምስዓብ እዩ እሞ ሕጂ እውን ኣምላኽ እንታይ እዩ ዝብለና ዘሎ ሰዓቡኒ ኣብ ንኣምላኽና ምስዓብ ረብሓ ኣሎ በረኸት ኣሎ ሰላም ኣሎ ህይወት ኣሎ ዘለዓለማውነት ድማ ኣሎ ሰዓበኒ ኢሉ ዘጥፋእካ ከሎ ንኸጥፋእካ ኢሉ እውን ሰብ ሰዓበኒ ክብለካ ክእል ኣብ ፀምፀም በረኻ እውን ክጎድኣካ እኽእል እዩ ኣምላኽና ግና ከምኡ ይኮነን ኣምላኽና ናብ ህይወት ሰዓቡኒ ተኸተሉኒ ዝብለና እሞ ሎሚ ንሕና ፊልጶስ ንሕና ናትናእኤል ንሕና ማቴዎስ ንሕና ደቂ ዘብዴዎስ ንሕና ድማ ጴጥሮስን እንድርያስን ኮይና ናይ ዘመንና ክንስዕቦ ኣምላኽ ይደልየና ኣሎ ብዙሕ አንጀመንጂ ከምቲ ንሙታትሲ ሙታቶም ይቕበርዎም ዝበለ ብዙሕ ነገር ኣሎ ንዓና እውን ንድሕሪት ዝመልሰና ቅድም ኣምላኽና ተረፈ ኩሉ ድማ ድሕሪ ቅድም መንግስቲ ኣምላኽን ጽድቁን ድለዩ ዝተረፈ ኩሉ ድማ ክመላኣልኩም እዩ መንግስትን ጽድቁን ክንደሊ ተኾይና ናይቲ መንግስትን ጽድቁን ነቲ መንግስትን ጽድቁን ዋና ዝኾነ ንጎይታ ድማ ክንስዕቦ ግባአና
እሞ ስለ ኩሉ እግዚአብሔር ኣምላኽና ምስጋና ይብፅሓዮ ንጎይታ ሲዒብና ንጎይታ ተኸቲልና ከምዞም መወዳእቶኦም ዝጸበቐ መወዳእታ ኩልና ድማ ክጽብቐልና ከምቶም ክሳዕ መወዳእታ ሲዒቦሞ ድማ ኣብ ቅድሚ ኣምላኾም ሞገስ ዝረኸቡ ንሕና ድማ ክሳዕ መወዳእታ ንኣምላኽና ሲዒብና ድማ ኣብ ቅድሚ ኣምላኽና ሞገስ ክንረክብ ድማ ተሓያል ኣምላኽ መንፈስ ቅዱስ ልኢኹ ኣብቲ ሓቂ ንዑ ምስዓብ ደው ከብለና ድማ እግዚኣብሔር ሰናይ ፍቓዱ ይኹነልና። ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ። ሰሚዕና ክንገብር ጋርና ድማ ክንጸድቕ እግዚኣብሔር ንኩልና ይሓግዘና። ብሩኽ ምሸት ትግበረልና። በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ ለስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቅደስካ ንርከባሎና ለደቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነ ሥጋ ነፍስ ድሕነ ሥጋ በጃወሎ ዓለም መስዋዕተ ድሕነትና መስዋዕተ ድሕነትና ክርስቶስ ካል አምላክ በገ ፋሲካና በገ ፋሲካ ጎይታ ጐይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛልካ በሰማይ በምድር በሰማይ እምነትና ንምጽና ባዕልኻ ርዳእና ባዕልኻ ርዳእና መንፈስካ ብምልኣክ ባርክ ጉባኤና ባርክ ጉባኤና ወሃቤ ሕይወት ጸጋ ዘንጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ መንፈስ ቅዱስ አይተፈለየና ንኽንሳ መንፈስ ቅዱስ አይተፈለየና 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 ኃይልኻ በና አይተፈለየና አይተፈለየና ኃይልኻ በና ንኽንሳ መንፈስ ቅዱስ አይተፈለየና ንኽንሳ መንፈስ ቅዱስ አይተፈለየና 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 ኃይልኻ በና አይተፈለየና አይተፈለየና ኃይልኻ በና ንኽንሳ መንፈስ ቅዱስ አይተፈለየና ንኽንሳ መንፈስ ቅዱስ አይተፈለየና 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 ኃይልኻ በና አይተፈለየና አይተፈለየና ኃይልኻ በና ምንና ጾምና ጸሎትና ተቀበልና
ዘሕጉሰካ ዘሕጉሰካ ይኹነልና ደስ ዘብለካ ይኹነልና ጾምና ጸሎትና እንተቀበለልና ጾምና ጸሎትና እንተቀበለልና ሓፊሩ ይመለሰና ሓፊሩ ይመለሰ ሓፊሩ ይመለስ ይውደቕ ጸላኢና ሓፊሩ ይመለስ ይውደቕና ጾምና ጸሎትና እንተቀበለልና ጾምና ጸሎትና እንተቀበለልና ዘሕጉሰካ ይኹነልና ደስ ዘብለካ ይኹነልና ዘሕጉሰካ ይኹነልና ደስ ዘብለካ ይኹነልና ንስዓር ሓይልኻ ሃበና ንስዓር ሓይልኻ ሃበና ሓፊሩ ይመለስ ይውደቕ ጸላኢና ሓፊሩ ይመለስ ይውደቕ ጸላኢና ሓፊሩ ይመለስ ይውደቕ ጸላኢና ሓፊሩ ይመለስ ይውደቕ ጸላኢና ነፍስና አምላኽ ማቁባ ዳወት የልዕልና ኸማተይተሲ ኣብ ቅድሜኻ ተደፊ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ ተንግሰካ ነፍሰይ ናብ ኣምላኽ ማቁባ ኣዳወት እልዕልና ባኻ ካብ ምቕማተይተን ኣብ ቅድሜኻ ተደፊ ኣምላኽ ኢኻ እሞ እምልኸካ ንጉስ ኢኻ ተንግሰካ ነፍሰይ ናብ ኣምላኽ ማዕቁባ ኣዳወት እልዕልና ባኻ ካብ ምቕማተይተንሲ ኣብ ቅድሜኻ ተደፊ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ እንግሰካ ተቀበለልና ተማህለልናዮ ምህልላ ጸለናዮ ጸሎት ኣምላኽና ሰሚዕኻ ተቐቢልካ ብዓይኒ ምሕረትካ ጠመተልና ኩሉ ኹነታትና ለውጠልና ሕሰብና ናብ ጣዕሚ መከራና ሽግርና ድማ ናብ ራህዋ ዝልውጥ ጾምን ጸሎትን ሱባኤን ምህልላን ግበረልና እቲ ተነበበልና ተማሃርናዮ ቃልካ ድማ ኣምላኽና ጀካ ንስኻ ካልእ ኣዛዝብ ጀካ ንዓኻ ድማ ንኻልእ ኸይንስዕብ ሓይሊ ሃበና እቶም ንዓኻ ዝሰዓቡ ኣብቲ ንስኻ ዘለኻዮ ኣብቲ ናይ ዕረፍቲ ቦታ እዮም ዘለዉ እሞ ንሕና ድማ ኣምላኽና ኩሉ ግዜ ሰዓቡን ኢልካ ኻ ትፅዋዕና ዘለኻ እሞ ንዓኻ ዝስዕባ ነብሳት ዓድለና ምስጋዊ ጊዜያዊ ምድራዊ ነገር ንድሕሪት ከይመልሰና ንዓኻ ምስዓብ ክኸውን ምርጫና ኣምላኽና ሕጂ እውን ሓይልኻ ስደደልና መንፈስ ቅዱስካ ልኢካ ምርሓና ኣብ ሕማም ዘለዉ ፈውሰልና ኣብ ሓዘን ዘለዉ ጸነንዐልና ተጨኒቖም ዘለዉ ኣርህወሎም ጠምዮም ጸሚኦም ዘለዉ ንስዓልና ብስጋ ኣብ ነፍሲ ተኣስር ፍትሓልና ኣብዛ ሰዓት እዚኣ ኣብ ጸልማት ኣብ እህነታ ኣብ ስቓይ ኣብ መከራ ዘለውሎም ኣብርሃሎም ጸበብኦም ኣርህኡ እግዚኣብሔር ኣምላኽና ወፊሮም ዘለዉ ኩሎም ድሓን የጥወልና
نبرحو ناب قرباز قش كلهم دم خم قشهم دحنا سلام لسلنا زولدنا يوم كلهم دكنا وداتهم والدم بارخلنا نعخذ قونو قبرلنا سلام عليكنا أخنا مسكنك سلام دم حضرنا نقدس بتاخان مهلنا مسكنا أكيد كنا أخمو كم تنابز ممسانا سلام زقبرك مملاسنا نبيتنا دم سلام قبرلنا بنادينا ቅድስት ድንግል ማርያም አማላድነት ናይ መላእክት ተራዳእነት ብናይ ነቢያትን ሐዋርያትን ጻድቃንን ሰማዕታትን ጸሎታ ይትፈለየና ከምተን ሐዋርያት ዝመሃርካዮም ኣብ ሰማያት ትነብር አቦና እንዳበልና ንጽዋዕ ካለና ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ንዕለት መግበና ለማሃበልና ናዝወድልና ወደለንኩም ዝሓደረለን በደልና ነብሰናደገልና ካኳድና መንበረ ፈተና ይቶና መንግስትን ኃይልን ክብርን ዘለዓለም ነካይ አሜን። ኦ ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕሊና ስጋ አደ እግዚአብሔር ሰራዊት ሰራዊት ሰላም ለክሎ ሲስራይ ካንስ ረከስ ኦ መልተጸጋ እግዚአብሔር ምሳሌ ኦ ፍስቲ ደስ ይበልኪ ኃጢአትና ሰሪልና ናፍቱ ወድኺ ኢየሱስ ክርስቶስ ምንታና حرات لمننا أمين يفتح ويشتري يجينا أملاكنا ودان يسوع كريستوس كان يكنا سريات يدم ساسي أبسا ولد ربك ساتي برهان أنتم أبي كانت ويديا كانت ران سايرك سانات ببسمكم كن فتانون سهانة يرسيان سكولان سميات جيو مهارنا كريستوس مال عصت فلته جيو مهارنا كريستوس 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 سأقولنا أبي كسيس بتقولتك كردس زحل في معاركم مزمت صحيح اللهم بأفنهم في القدس وما سرعت تفتحكم ما زادتنا مريم مهارنا كريستوس بنت جدتنا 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 مريم مهارنا كريستوس ጸጋ ጌታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ዝቤት እዝን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን እግዚአብሔር ይቀበል